One Touch. Eri One Touch. እምነቲ ማሕለኻው ቀያዲኒ ህይወት ፍቅሪዩ ምህላው ብሕልና ኪደት እዛ ሰፍላል ዓለም ንባዕላ ዘይኮነት ቀልቢ ንኽትሰልብ ልቢ እንዳዓመተት ህልና እዩ ሳታ ህልና እዩ ቀይዲ ሕልና እዩ ሓቂ ናይ ህይወት መንገዲ። ሕልና እዩ ሳርታ፣ ሕልና እዩ ቀይዲ፣ ሕልና እዩ ሓቂ ናይ ህይወት መንገዲ። ከኣይመስለና ነበርትን ሓደግትን መዕቆቢና ምድሪ ምሽሻይን ሃብትን ከኣይመስለና ጻት ኣልቦ ዕምርና ብዘይ ደረት ባህጊ ክወሓጥ መንፈስና ሓልዮት ተቐኒቱ ተረሲዑ ሰናይ ገለ ሰኣን ተማይ ገለ ኸኣ ብማይ። ሕልና እዩ ሳርታ፣ ሕልና እዩ ቀይዲ፣ ሕልና እዩ ሓቂ ናይ ህይወት መንገዲ። ተመስገን፣ እዚ ደኣ ድርብ ሓጎስ እንድዩ። ህ? ሕሩድ ሓሪድካ ዝጽምበል እንድዩ። ጠላዕ ጎበዝ ደኣኒ፣ ዕዳ ኣቦኻ ከይከፈልካ ደኣኒ ብመርዓ ዶ ከተደቓቕስ ምሓሰብካ? ኣያ ንፋሱ! ኣነ ኸ ጽቡቕ ረኺበ ድየ? እንታይ ሃለውለው እዩ እዚ? ሰባብ! ዋይ! ተጠወቒ! ብሰላም ትዛ ገዛይ ክትገድፍለይ? እሞ እንታይ ኣሎ ንሕግዞ? እዞም ሰብኣይ ከምኡ በልያ እንዳበሉኒ። እዋይ፣ እንታይ እሞ ኣልዩ? ኩሉ ባዕልና ክንገብሮ በሃልቲ እዮም ዘለዉ። ጸሎት ግበራለይ ኣዲወለ። ጸሎት ግበራለይ፣ እግዚኣብሔር ሓይሉ ክበኒ። ደሓን ድያ? እንታይ ደኣ እዩ ዝገጽኪ ቀይሑ? እንታይ ሃሪሙኪ? ደሓን እየ። ንደገ እንዳወጻኹ እየ ምስ ዓንዲ ተላቲመ። ዋይ ጓለይ። በሊ ውጅህ ኣብልዮ እስኪ በቲ ማይ ኣማሙቕ ኣቢልኪ ውጅህ ኣብልዮ እዛ ጓለይ። እዛ ዝክር ናይ ገለ እያ። እንታይ ሓሲቦማ ግን ጎይታይ ባዕሎም ጥራይ እዮም ዝፈልጡ። እሞ ናይ በዓልቲ እንደኦም ዝክር ከይከውን። ኣይ፣ ኣይ ከምኡን። ኣይ ገና 4 ወርሒ እንዲ ተሪፍዎ ዘሎ። እሞ እንታይ ደኣ ኸውን? እንድዒ ግን ናይ ሓጎስ እዮም ዝብሉ ዘለዉ። ዶ? ይህናይ ደኣ። ኦ፣ ንዓና ይበላ ዝሓሰብዎስ ኣለዎም ማለት እዩ። እወ፣ እንታይ ደኣ? ጽቡቕ እኮ ኢኹም ዘለኹም። ጽቡቕ እንተሃሊ ንዕኡ ጥራይ ሰዓቦ። ብኣኻ ሕማቕ ወረ ዓዲ መሊኡ ጎደቦ ሰጊሩ። እቲ ስመይ ምሩር ምዃኑ ይፈልጥ እንዴ? እንታይ ይኸውን ኣለኹ ኢልካ ትሓስብ ግባእካ እባ። ኣንታ ቃንዛና እንዶ ክእሉና። ወይ እስኻ እሞ በይ ስቆረካ። ኣየናይ ወላዲ ኣሎ ድርብ ደቁ ትዩ ኣስተርሒ ደቂሱ ዝሓደረ? ኣስተርሒ ዶ በልኩ? ዓሻ ጥዒምዎ ኣሎ። ዘመድ ዓሻ ከፊእዎ ኣሎ። እቲ ዘመድ ዓሻ ኣነ እየ። እቶም ብዙሓት ከኣ ብኣኻ ዝሓሙ እዮም። እስኻ ግን ስራሕ ዓሸሹ ዝሰርሐ ኢኻ። ዶ? እወ። እንታይ እሞ ክንብለኩም ኢና? እንታይ ጉም ትብል፣ ጉም፣ ጉም ትብል ኣንታ። እዋ፣ ኣንቲ ምዕራፍ ጓለይ፣ እንታይ ኮይኑ ዘይፈለጥና? ስቕ እስኪ በሊ። እታ ማርያም ኣላ ባዕላ፣ ስቕ በሊ እዛ ጓለይ። ትጸንጽሒ ባዕልኻ ትፈልጥ። ኣንቲ በጃኺ ስቕ በሊ። እሞ እንተኾይኖም ንዓዲ ሙሉእ ተኣኪቦም ከይዶም። እቲ ቆልዓኸ? እቲ ቆልዓ ደኣ ኣብ እግሪ ገረብ ሓሚሙ ርእየዮ እኳ ኢልዎ። እቲ ማርያም ኣደይ ባዕልኺ ትፈልጢ። ደሓን ሓንሳብ ጓለይ ስቕ በሊ። ንሕና ጥራይ ጸጽቡቑ ንሕሰብ። ጽቡቕ ትሓስብ ተኾይንካ ኢኻ ጽቡቕ ዝኸውን። ኣታ ቤታ፣ ኣብዚኣ እዩ ቆልዓ ኢልኒ። ኣብዚኣ ኢሉካ? ኣብዚኣ ኢልኒ። ወይ ጉዳይ። ኣታ ናበይ ደኣ ከይዱ ኣቢሉ ክንብል ኢና እሞ? ኣብዚኣ ወዲቑ ኢልከ? ወብዚኣ ኢልኒ። ገለ ለመምታ ደኣ እሞ ነኺሶሞ ኮይኖም። ኣይ፣ መን ደኣ እሞ ኣልዒልዎ ክበሃል እዩ ደኣ? ወደይ፣ ዋይ ወደይ፣ ዋይ ወደይ፣ ዋይ ወደይ፣ ዋይ ወደይ። ኣበይ ኣለቃ? ኣታ እንታይ እያ ዝብለታ? ዋይ። ሕጂ ንምሰል ዋይ ወደይ ኣይትበልዎ። ኣብዚ ኩሉ ንኽበጽሕ ጠንቂ ዝኾንኩም ባዕልኹም ዘይኮንኩም፣ እ? ዝባን ሕጊ ኢለካ ክትምሕረኒ ወዲ ምልከ። ዝባን ሕጊ ኢለካ። ዋይ ወደይ። ገብረ፣ ሕጂ ዘረባ ንግደፍ። ኣብዚ ከባቢ ኮለል ንበል። ትርጉም የብሉን። ካብዚ ተላዒሉ ተወሲዱ ኣሎ። በዓል እንተዝኸውን ኣብዚ ናይ ጎሰስ ገለ ምልክት ምርኣና። ኣብዚ ኸኣ ናይ ክልተ ናይ ሰለስተ ሰባት ኣሰር እዩ ዘሎ። ዋይ ወደይ፣ ዋይ ወደይ፣ ዋይ ወደይ፣ ዋይ ወደይ፣ ዋይ ወደይ፣ ዋይ ወደይ፣ ዋይ ወደይ። ማርያም ባዕላ ትሓልዎ። ዋይ፣ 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 ኣታ እንታይ እየ ዝብሎ፣ ኣታ እንታይ እየ ዝብሎ፣ ኣታ እንታይ እየ ዝብሎ፣ ኣታ እንታይ እየ ዝብሎ። ንስኹም እውን ከም ውላድ ዳይና ጽቡቕ ክትዛረቡን ቅኑዕ ፍርዲ ክትፈርዱን እዩ ዝግባኣኩም ነይሩ። ዋ፣ ስቕ ኢልካ እስከ ሃለውለው ኣይትበል። ዘይምጻእካ ኣይትዛረብ። ሃላው። ዶ? ወ። ሃለውለው ዶ ኮይኑ ዘረባይ? ሃለውለው። ዘረባ ንፋስ ዳ መዓስ ስማዕ ኮይኑ። ፍሉጥ እንዲ ዘረባይ እኮ ሃለውለው እዩ ንዓኹም። እ? ኣነ እኮ ሻዓ ኢለ እየ። ኡይ፣ ኣቶም ዓዲ ሕደጉ፣ ዓዲ ሕንክርክር ይኣትዋ ኣሎ፣ ዓዲ ሕንክርክር ይኣትዋ ኣሎ ኢለ እኮ ተዛሪበ እየ። እንተኾነ ግን ናይታ ዘይወለድኩ እዛ ዓዲ ትብጽሓኒ ኮይና ይስምዓኩም ንስኹም። ከመይ ዝበለ ዲያቆን ሰብን እዝግን ድፈትዎ እናለ ሃጽ ኢሉ ጠፊእልኩም ኣሎ። ሕጂ ደስ ይበልኩም። ኣንታ ናትካ ንግበር። እንታይ ገደሰካ ናቱ? ባዕልና ኣለና። ናትካ ግበር። ኦይ፣ ይበሉ። ኣቲ መስቀላ ስዋ ደኣ ይብልኩም እንዲኸ? ስዋ የለን ድዩ? የለ፣ የለ። ስዋ ይብልካ። ኣይ። ኪድ ገዛኻ ደቅስ። ካብ ምዃንከ ስዋ ኮንከ እንታይ ኢለ ኢኸ? ስዋ ኮንከ እንታይ ክኾነኒ ኢኸ? ወረ ኣነ መምጽኤይ ካልእ እዩ። ዓዲ ከማን ባዕላ ትፈልጥ። እንታይ ገድስኒ ኢኸ ብዛዕባ ዓዲ ድሓመምኩ ኸ? ብዛዕባ ጉዳይ የምጽእኒ ኣሎ ሕጂ። ኣይ፣ ጥዑይ ጉዳይ መለካ እዩ። ንፋሱ፣ ንፋሱ፣ ንፋስ ቀልቀል እኮ ኢኻ። እንታይ ኮይኑ ዘይህልወኒ? እንታይ ኣለካ እስከ ሕራይ? ኣደይ ወለሽ፣ ነብሰይ እዩ ዝነግረኒ ዘሎ። ዲያቆን ሓወይ ገለ ኮይኑ ኣሎ። ኣይከውንን እዩ። ገለ ተዝኸውን ከ ዓዱ መእተውዎ። ሞይቱ ምስ ጸንሖም ወዲ መን ኢሎም ክእትውዎ? ወይ፣ ኣንቲ ምዕራፍ? ኣደይ ወለሽ፣ ኣነ ሓወይ ክደሊ ክነቅል እየ። ናበይ ኢልኪ? ኣይ ጩው ዝበለ በረኻ እንዲ ግዲ። ከምቲ ዲያቆን ሓወይ ዝብለኒ እግዚኣብሔር ኣምላኽ ምሳይ እዩ። በለ ኣነስ ኣይሰደክን እየ። ኣበይ ጠፊኣ ክብል እየ። በጃኽን ስምዓኒ። ተኺኢልክን ስንቂ ዝኾነ ንቑጸራለይ። ኣንቲ ምዕራፍ ጓለይ፣ ገለ ተኾይኑ ደኣ ዓዲ ዶ ስቕ ክብልዎ እዮም? እ? ኣይ ሓዊ ኩልና፣ ወዲ ኩልና ዶ ኣይኮነን? ዓዲ ደኣ ኣብ ገዝኡን ብዓዱን ቱፍ ተባሂሉ እንድዩ። በጃኽን ስምዓኒ ገለ ይከውኒ። ኣይ፣ በለ ኣነስ ኣይሰደክን እየ። ከመይ ጓል ኣንስተይቲ ዶ ኣይኮንክን? ኣትን ኣደይ ወለሽ በጃኽን ስምዓኒ። ተኸፍአ ወላ ሞይቱ ኢለ ክቐብጾ በጃኽን ስምዓኒ። ውይ። ስቕ በል በሊ ትብከይ። በሊ ምሳኺ ዝኸይድ ካብዞም ኣጉባዝ ዓዲ ሓደ ክልተ ክዛረበልኪ። እንታይ ኣምሲሎም ማሕረሶም ገዲፎም ምሳይ ክኸዱ? በጃኽን ስምዓኒ ገለ ይከውኒ። ኣብ ገሊኡስ ከኣ እባ ስምዕኒ ንዓይ። ኣይትትረሪ። ዋእ። እሞ ንወደይ ኣመልክተ ደሃያለይ። እም? ኣብዚ ጎደቦና፣ ሃይ። ኣብዚ ዓዲ ዓረ፣ ኣብኡ ዝምርዓወን ሰኣና። ከምዚ ናህና ዋጦት ጽቡቓት ጎራዙ ኣለዋ እበሃል ኣሎ። እሞ ክትምርዖ ዲኻ ደሊኻ? ወይለከይ፣ ምርዖን ፈረቓን ኣይኮኑን ዲኹም ትደልዩ? ወይለ፣ ከምኡ ኢለ ድየ ደኣ ክበል ትደልዩ ዘለኹም? ኣይበልኩ። ዋ። እሞ እንታይ ደኣ? ወይለ፣ ኣይ ንስኹም እንዲኹም ወዲ ሓወቦይ፣ ኣይ ንስኹም እንዲኹም ዓጽመ ስጋይ ደኣ፣ ካባኹም ሓሊፈ ደኣ መን መን ክነግር ደሊኹምኒ? ኣይ፣ ምሳኻ እንታይ? ዋ። ኣኮይ። ኣብዛ ዓድና እውን እኮ ኣለዋ። ኣብዛ ዓድና እውን እኮ ኣለዋ እየ። ዋ። ኣንቲ ቁም ነገር ዲኻ ሓሲብ? ኣንታ ሱቕ እንዶ በል። ዋ፣ ኣንታ ሱቕ እንዶ በል፣ ሱቕ እንዶ በል። እንታይ ኮይኑ ቁም ነገር ዘይሎኒ? ዋ። ኣንቲ መስቀላ። እየ። ዋይ፣ ኣበይ ደኣ ነርኪ ስጋብ ሕጂ ደኣኒ? ኣብዛ ዓድና ደኣ ደቂ መን ደቂ መን ይበሃላ ኣለዋ? ኣብዛ ዓድና ዶ? እወ። ኣዲ እሙና ዝብልዋ። ዋ፣ እሙና፣ እሙና ባዕላ እዛ እሙና? እወ። ወይለየከይ! እምበኣር ስድራ ምልእቲ ጽርግያኹም ተላዒልኩም ዘለኹም። ደሓን በሉ። ኣነ ደኣ ዘይመቋረጽ ክኾነኩም ኢለ። ሰወሊ! ከይቆረብኩ ትረቢ። ኣቱም ኣቦሓጎይ፣ ንሱ ተኾይኑ ድላዩ፣ ዋ፣ ዘይትገድፍዎ። ኣንቲ መስቀላ ጓል፣ ቁም ነገር ሓሲብኩም ዲኺ ናይ ንፋስ ነገር? ሃይ ደኣ፣ ስቕ ኢሉ እዩ። ቁም ነገር ዘይብሉ ንፉስ። ኣንቲ ምዕራፍ ሓፍተይ። ኮፍ ገብረ ወደይ። ገብረ ሓወይ፣ ኣሻቒለኩም ዶ? ኣትን ኣደይ ወለሽ፣ ንጎን ምሸት እናረኣኽናንስ እዋይ ክትሓስማ። ኣንታ ኣቦኣ ከይፈልጡ እሞ ዝገደደ ነገር ከይመጽእ ኢለ እንዳኣለ። እሞ ዋላ ሕሹኽ ምበልክናኒ። ምዕራፍ ሓፍተይ ጽቡቕ ኣይረኸብክን። ኣነስ ክኢለ እየ ነይረ ገብረ ሓወይ። ናይ ዲያቆን ሓወይ ከኣ። ናይ ዲያቆን ጸጉስ ድግም እዩ። ኣብ ኩሉ ደንበታት ዓድና ደሊና ተቐቢጽና እዩ። ኣይፋልክን ምዕራፍ፣ ኣይፋልክን። ዘይበልክዋ ዶ ኮይነ? ንሳ ግን ኣንቂዳ እያ። እወ፣ ኣነ እውን ክቐብጽ ኣለኒ። ክስዕቦ እየ ንዲያቆን ሓወይ። በቃ ንሳ እያ ዘላ ቃላ። ካብ በልክስ ኣነ እውን ክኸይድ ምሳኺ። ኩሉ ትረፍ። ደሓን። ስቕ ኢለስ ኣይሰደክን እየ። ከምኡ ሓይሽ ገብረ ወደይ። እሞ እዛ ጽባሕ ውዒልና ድሕሪ ጽባሕ ኣቢልና ክንከይድ። ሕራይ፣ ሓደ መዓልቲ ነዊሕ ኣይኮነን። ግረ። እፍ፣ እንታይ ምሸት ትበሃል ደቀይ? ኣይትሓዛኒ ኣደይ ወለሽ። ገብረ ሓወይ። እንታይ ጌርክና ወሪድኪ? ኣልመዶን ከመይ ሓዲርካ? እግዚኣብሔር ይመስገን። ብንግሆ ደኣ ኣስሊጥካ መጺኻ? ደሓር ንማሕረስ እንዴ ከምኡ ሓይሽ ኢለ እየ። ግርም። ኣንቲ ኣኽሊ ተጣፊእና ቀኒና እምበር። ከምኡ ሓይሽ ከኣ መስለኒ። ደጊም ንሓሙኻ ማእከል ዓዲ ኮፍ ኣቢልካ ነቲ ርኣይ እውን ጽቡቕ ኣይኮነን። ኣኽሊል፣ ኔው በልያ እንዶ እዛ ዘረባ እዚኣ። ሓቂ እኮ እዩ። ሓቂ ከኣ ኔው ኣይበሃልን እዩ። ክንውሕጦ ጥራይ እዩ ዘለና ኣልመዶም ሓወይ። ኣንቲ ኣኽሊል ሓፍተይ፣ ኣነስ እምበሪ ይናፍቐኪ እየ። ኣይ ግዜኡን እዩ ኣልመዶም። በሊ ኣምሳያይ በቲ ጎቦ እንዳዞሞ ቅልቅል ክብለኪ እየ። ድቃስ ቀትርን ለይትን የብለይን። ብዝኾነ ዘየደቅስ የብልካን። እንታ ኣፎሜ፣ ኣብ ቅድሚ እግዚኣብሔርስ ኣይነውርን ድዩ? እንታይ ዋህ ዘብል ጌርና ኢና እሞ? ኦሮማይ ሕጂ ኮይኑ እዩ። ወረ ሓደ ሓደ እዋንስ ነብስና ሓኺኽና ንንገሮም ክብለኪ ደልየ። ኣንታ በርሓ ሓሚምካ ዲኻ ንድሕሪት ክትመልሰና? ልበይ ዝበለኒ እዩ። ልበይ እንዶ ኣይቀርበንን ካባኺ። እዚ ሓሳብ ምስ ትሓስብ እንታይ ይመጸኒ ኢልካ ክትሓስብ ነይርካ። ሓፍቲ ገብረ እኮ እየ። እሞኸ? ኣፎሜ ኸኣ። ኣንቲ ናብቲ ፍረ ነገሩ ደኣ። ክዕምጸኒ ኢሉ ኣብ ልዕለይ ክፉእ ሓሲቡ ኣሎ። ምስ እንዳ ኣቦይ ዘሞ ከባትኸኒ እዩ መደቡ ኢለ ድራር ሓንቲ ሻፍሻፎ ከይትኸውን ደኣ። ኣንቲ መቓብር እባ ኢኺ። ነዛ ወፊርካ ትኣትዋ ከይትስእና። ደጊም ብኽብረይ ዝመጽእ ዘበለ ኸኣ። ብዓቢኡ እግዚኣብሄር ኣሎ ብላዕሊ። ኣነ ሰብ የፈራህኩ። ንሱኸ? ከይደ ግዳ። ቀዳም ምሸት ኣብቲ ድሕሪ ዕትዕቶ ምስ ኣዕሩኽቱ ተወዳዲቡ ኣሎ። ንኣኽሊል ምዝራፍ ድዩ? ኣነ ኸኣ ከም ኣሕዋት ጽቡቕ ስለ ትቀራረቡስ ክነግሮ ኣለኒ ኢለ እናጎየኹ መጺኤካ። ግርም ጌርክን ትገብሪ ኢላ ሓፍተይ። ዋይ፣ ክኸይድ በል። ሕጽይቲ ቅድሚ መርዓኣ ምስ ሕጹያ ክትዕልል ነውሪ እዩ። ከይዲ ዓድና ከይርኢና። ኪድ ሕራይ። እንታይ ዘረብኡ ጓል እዚ? ስማዕ ኣታ፣ ንዓኻ እየ። እ? እዛ ስረይ እዚኣ ንቁልቁል። ኣነ ካሊእ ስራሕ የብለይ ክትፈልጥ። ብኽብረት ኣቢኻ ብሕምብጢጥ እንድሕር ኢልካ ተጸበ። ዘኽበርኩምኒ ኣቦ፣ ኣብ ግዜ ጸገሙ ንወላዲየይ ዘታተኹሞ ኣቦ ስለ ዝኾንኩም ኣይደፍረኩምን እየ። ለመጭ! ኣንታ ተኽለ ጸሃይ ኣቦይ፣ ባዕልኻ ትፈልጥ። ኣለካ፣ ከመይ ኣምሲኹም? ኣንታ ቆልዓ፣ ሕጂ ከ እንታይ ኢኻ ደሊኻኒ? ሕጂስ ክንላዘብ ኢለ እየ መጺአ። ምሳኻ ደኣ እንታይ ልዝብ ኣሎ? ክኣቱ ክወጽእ ጽር ደይኮንካኒ ዘለኻ ቆልዓ ንስኻ ደይኮንካ? ብባህጉ ጓልኩም ዝተሰነፍኩም መብስቦና ዶ ኣለኹሞ ከመይ ኣቢለ ጽርድኹም ክኸውን? ጓለይ ግን እኮ የላ። ግን እንተኽኢልካ ኬድካ ደሊኻ እንተምጺእካያ ሽዑ ድሕሪኡ ትብጻሕካ ይብለካ። ደኣላ ድዩ? ኣብ ቅድሚ ተኽለ ጸሃይ ዓድና እንዳበልኩኻ። ግርም። ኣነ እውን ሓደ ሓቂ ክነግረኩም። ሓቂ? ኩሉ ዕየ ገዲፈ ንምዕራፍ ካብቲ ዘላቶ ከይደ ከምጽኣ እየ። ወይለ፣ ምዕራፍ ጓለይ ዘላቶ ቦታ ትፈልጦ ዲኻ ወይስ? ኣይፋለይን። ኣበይን ብኸመይን ኣምጻ ስለ ዘይእግመኒ እምበር። እሞ ድንቂ፣ ከምኣ እንተ ጌርካ ኣነ ኸኣ ኣብ ቃለይ ኣለኹ። ጽባሕ ተኽለ ጸሃይ እንዲ ሓቀይ? እወ። ወጋሕታ ንግሆ ኣብታ ኣፍ ደገ እንዳ ወለሽ ተጸበዩኒ። ወይለ፣ ኣብዚ ማእከል ዓዲ ድያ ዘላ ጓለይ? ዝብለኩም እንዶ ስምዑኒ። ሕራይ ኣንታ ወዲ ሓወይ፣ ኣነስ እንታይ ኢለ ጽቡቕ ረኺበ? ከምዚ ወለድኩ ሕልም ዝብል ዘለኹ። ጽባሕ ኣብ ቆጸራና። ሕራይ፣ ጽቡቕ። ኣነ ደኣ ድቃስ እኳ ይወስደኒ። ካብዚ ዓቢ ብሽራት እንታይ ደሎ እዩ? ብሩኽ ምሸት። ብሩኽ ምሸት ዝበሉ። ዋይ። እ? እንታይ ዘለ ብሩኽ ምሸት እዩ እንታ? እ? ዋይ። እዋይ ብሩኽ ምሸት። እዚ ቆልዓ ደኣ ኣበይ ተሸሪፉ ንሱ ይበሃል? ዋ፣ ምስ ኣልመዶም እዮም፣ ብሓደ እዮም ዝህልዉ። እሞ ምሸት ምሸት ሓንቲ መዓልቲ እኮ እዮም ኣብዚ ገዛ ኣምስዮም ዘይፈልጡ። ተበርህ በይነን እየን። ንሕና ንሓይሽ ካብአን። ነቲ ማለቱ እምበር እወ፣ ንሱሲ። ኣፎም እያ ጓለይሲ ከይዳ እያ። ንዘስተውዕልሲ ዝፍለጥ ኮይኑ ትኸብዳ። እግዚኣብሔር የሕፍረናን። ከመይ ተሓጒሸ መስለኪ? ነተን ትሒም ትሒም ዝብላ ዝነበራ ኸኣ ኣፈን ሒዘናልና ኣለዋ። ደጊመ ኣፎምያ ጓለይ ክሳዳይ ከተድንን እያ። መርዕድ ሞያ ገይሩ። ትዕድላ ደኣ እምበር መርዕድሲ። ማዕጾ ደገም ሰሚዐ። ዓስኪ በል እቶ። ከመይ ኣምሲኽን ኣደይ ወለሽ? ደሓን እየ፣ እግዚኣብሔር ይመስገን። ኣንታ ገብረ ወደይ፣ ሙሉእ መዓልቲ እንድየ ደኣ ቆልዓ ክልእኸልካ ውዒለ። ኣይ ንግሆ ምድሪ ምስ ወጻኹ ወጋሕታ እንድየ፣ ሕጂ እኮ እየ ዝኣቱ ዘለኹ እቶ እቶ። እወ ሱሲ፣ ኣማዕድየ ርእየኩም እንድየ ምስ ሃለቃ ክትዘራረቡ። በቃ ሽዑ እየ መጽየ፣ ሽዑ እየ ብኡ ገይረ ኣላጊሰ። ምዕራፍከ ከመይ ውዒላ? ናይ ምዕራፍሲ እንድዒ ስቕ ኢልካ እዩ። ብለይቲ ናበይ ከም ዝኸደት ክፈልጥ ኣይከኣልኩን። እ? ለይቲ ትስእ ኢለ ኣብቲ መዳቆሲኣ ክሪኣ ኪድ ተበልኩስ ዘየላ። ነተን ቋጺረላ ነበርኩ ስንቂ ኸዓ ሒዛተን ከይዳ። እንታይ ዘረብኡ እዩ ወደይ እዚ? ቁሩብ ደኣ ናበይ ኣቢላ ትኸውን? ናብኡ ትኸውን ናብቲ ደንበ ዓድና እምበር ኣያንቂዳ እንድያ። ብኸምኡ እየ ኸዓ ብለይቲ ቆልዓ ልኢኸልካ። ኣይ ለይቲ ኣለዳ ምስ ወጻኹ እንዴ? ደሓር ንስካ ፈሊጠ። እንታይ ዘረብኡ እዩ ወደይ እዚ? ወይ ሓፍተይ። ከይደ በላ። ዋይ። እሞ እብለኩም እኮ ኣለኹ። ኣታ ንዘይትገብሮሲ መን ሃተፍተፍተፍተፍ በል ኢሉካ? መን ከብድኻ ጠዊቑካ? ጋሕጋሕ ምድሪ ቁሪ ክግረፍ ከርፍድ። እሞ ኣይኮነለይን። ዝሓሰብክዎን ዝኾነን በበይኑ ኮይኑ። ኣይ፣ ኣይ፣ በዓል ንስኻሲ ኣጉባዝ ከኣ ትቑጸሩ እታ። ኣይ። ሕሩቕ ዝኾነ ክትኮኑ ዘገርም ኣይኮነን። ኣነ እኮ እታ ኣፍ ልብኻ ነፊሕካ ጥራይ ሃቡኒ እምበር ክትብል ከለኻ እኮ እዩ ዝረኣየንን ዘሕርቐንን ዘሎ። መርዓዊ ከይሓዛስ ዓርኪ መርዓዊ ሓዛ ኮይኑ ነገሩ። ከይደ በሉ ደሓን። ኪድ ጸበል። ሓሳዊ መደናገሪ። ንዓይ ከተታልለኒ ንስኻ? ከይደ ኸኣ ኣብለኒ። ኪድ ብዝኸድካዮ ትመለስ። ዋእ፣ እንታይ ይበሃል ደቀይ እዚ? ደሓን ደርፊትኪ ኣፎምያ። ንፋሱ። እንታይ ደኣ ያዞሞ ደኣ የለን ድዩ? ቤተ ክርስቲያን ምስ ኣርፈዱ እዮም። ኣኽሊልከ ናበይ ገጻ ደኣ ኣበለት? ደሓን ዲኹም ደኣ ኣኽሊል ኣኽሊል ትብሉ ዘለኹም? ዋይ፣ ድሕሪ ደጊም ደኣ፣ ድሕሪ ዞም እኮ ናይዚ ገዛ ተሓታቲት እኮ ኣኽሊል እያ። ዓቢኹም። ኣኽሊል ከኣ ተራ ኣገልጋሊት እያ። ዋይ፣ ተራ ኣገልጋሊት እያ በለ። ዶ? ወይ ጉድ፣ ወይ ጉድ። እንታይ ደኣልኪ ደኣኸ? ንስኺ ኣብዚ፣ እቲ በዓል ቤትኪ ኸኣ ኣብቲ ደንበ በይኑ ደኣ እንታይ በበይንኹም? ካሊእ ኣለኩም ድዩ? ስራሕ ኣለኒ፣ ውጹለይ። ውጹለይ። ውጹለይ? እወ፣ ውጹለይ። ዋይ! ሓፍ ከይበላስ ቋቕ ኣበላ ትብል ነበረት ዓባይ። ኣቲ፣ ሕጂ ሕጂ መጺኽሲ፣ እዚ መዋእልና ዝበላዕናሉ ገዛሲ ውጹለይ ክትብልና? ዘረባኹም ቆሎ ጥጥቖ እዩ። ዶ? ቆሎ ጥጥቖ እሞ ተረካባይ ድዩ? ሄይ፣ ሃይ እንደ ብልዕየ ደኣ ቆሎ ጥጥቖ ተኾይና። ውጹለይ ጥራሕ፣ ውጹለይ። ዶ? እወ። ዋይ! ጽንሕ ኢልና እስከ ካልእ ክንርኢ ኢና። ዋይ! ወልፋስ እየ፣ ወልፋስ። ሓዳር ግርም ጌርካ ተተሓሒዝካያ ኣለኻ። ኣዋይ። መርድ፣ ኣታ ንዓኻ እንዴ? ኦይ፣ ኣናቒጽዎ ይግዲ ሎምሲ። መርደይ፣ ኣታ ፍሽኽ ፍሽኽ ከኣ ኣብለኒ። ከይደ በል፣ ከይደ በል ብሩኽ መዓልቲ። ዋይ፣ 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 ናብራ፣ ኣየ ናብራ። ኣቦይ፣ ኣነ ካብ ፍቓድኩም ኣይወጽእን። ይፈልጥ ኣኽሊል ጓለይ፣ እቲ ደሓሸ እምበር ዘጣዕስ ኣይክኸውንን እዩ። ኣቦኺ ዘሞ ኸኣ ኣብዛ ቤተይ እየ ዳስ ዝተኸለላ እዩ ዝብል ዘሎ። ኣኽሊል፣ ዋ፣ እዚ ደኣ መዓስ ሰንብት ኮይኑ፣ ወልከ። ኣኽሊል ጓለይ፣ በሊ ስራሕኪ ክሳብ ትውድእሲ ኣብዛ እንዳ ኣቦኹም ሕጹን ጸበል ጸዊዕኒ ኣሎ እሞ ብጽሕ ኢለ ክመጽእ። ሕራይ፣ ሸዓይኩም ምጹኒ ኢኹም። ደሓን፣ ደሓን። ቀልጢፈ ክኸይድ። ደሓን ግምጥል ክብል እየ። ጸዋዕም ኣኽብሪ፣ ኣባይ መሕሰሪ ከይኮን ኢለ እየ እምበሪ። ሸዓይ ኢለ ግምጥል ክብል እየ። ሕራይ ኣቦ። ኧረ፣ ኧረ በል እስኪ። ጸላኢ። ኣማሲኡሲ ኣብ ገዛ ምስ ኣቦኣ ከም ዘላ ኣረጋጊጸ ኣለኹ። ጽቡቕ። ከምዛ ሽላ ቦግ ኣቢልካ ኣፍታ ንእትኻ። ኣየ መሃ፣ ብኽብረት ገዲፍካስ ብሕምብጢጥ። ድሕሪኡ ጓልኩም ሃቡና ኣይክኸውን። በታ ዘምጻኻያ ደጊም ኣብታ ንእድኻ ኮፍ ምስ በለት፣ ነብሳ ምስ ፈለጥካያ፣ ጓልና ውሰዱልና እምበሪ ጓልኩም ሃቡና ብኸመይ ክኸውን? ነዞም ኣጓስ ሒዝካ ምኻድ እዩ። ግርም፣ ኣይትሕመቕ። ኣይሓምቕን እየ። እወ፣ ምሕረተኣብ ወደይ፣ እዛ ዕድል እዚኣ ከይተምልጠካ ጥንቅቕ በል። ወዲ መን ኮይነ እቶም ኣቦይ? ግርም፣ ኣምላኽ ምሳኻ ይኹን ዝወደይ። ሃለቃ ጉምሳ፣ ቅድሚ ሕጂ ዝፈራህናካ ከማን ይኣኽለና። ሰብ ካብ ሰብ እኮ ኣይፈርህን እዩ። ኣንታ እንታይ ኢኻ ስቕ ኢልካ ዓጀውጀው ትብል? ዓጃው! ወይ ኣነ ቅርስስቲ! ወይ ኣነ ወደይ! ወይ! ምዕራፍ ዝብልዋ ነዊሕ ጸጉሪ ርእሳ በዓልቲ መሸከል። ኦ! ዝያዳ ትረፍ ኣራዊት ሰብ እኳ ብህጋ። ኣይከበሽረክን ድየ ግዳ መጽየ። እንታይ ብስራቱ? ሓልዮት ተቐኒቱ ተረሲዑ ሰናይ፣ ገለ ሰኣን ተማይ፣ ገለ ኸኣ ስስዓይ ነዛ ሓጻር ህሞት ቆጸራ ዘይብሉ ከም ሰራቂ ሞት ኩሉ ንኹስዓይ ገዛ ሓጻር ህሞት ቆጸራ ዘይብሉ ከም ሰራቂ ሞት። ሕልና እዩ ሳርታ፣ ሕልና እዩ ቀይዲ፣ ሕልና እዩ ሓቂ ናይ ህይወት መንገዲ። ሕልና እዩ ሳርታ፣ ሕልና እዩ ቀይዲ፣ ሕልና እዩ ሓቂ ናይ ህይወት መንገዲ። ሕልና እዩ ሳርታ፣ ሕልና እዩ ቀይዲ፣ ሕልና እዩ ሓቂ ናይ ህይወት መንገዲ። ሕልና፣ ሕልና እዩ ቀይዲ፣ ሕልና ናይ ህይወት መንገዲ። ሕልና።